ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሎሚ 20 ሓምለ 2023 ኣብ ዝተዳለወ ዜናታት፣ ኤርትራ ትርከበን ሃገራት ቀርኒ ኣፍሪቃ ምክትታል ወራር ዕስለ ኣንበጣ ክገብራ መዘኻኸሪ ምቕራቡ፣ ኣብ ኢትዮጵያ ኣብ ክልል ጋምቤላ ብሰንኪ ዘጋጠመ ግጭት ሰዓታት እቶ እቶ ተኣዊጁ ምህላዉ፣ ኢትዮጵያ ናይ 12 ቢልዮን ዶላር ልቓሕን ምወላን ምሕታታ፣ ኣብ ኡጋንዳ ምስ ምስጋር ዶብ ብዝተሓዝ 25 ኤርትራውያን ኢትዮጵያውያንን ኣብ ትሕቲ ቀይዲ ምእታዎምን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኤርትራ ትርከበን ሃገራት ቀርኒ ኣፍሪቃ ምክትታል ወራር ዕስለ ኣንበጣ ክገብራ መዘኻኸሪ ቀሪቡ። ኣብቲ ቀሪቡ ዘሎ መዘኻኸሪ፣ ሃገራት ዞባ ቀርኒ ኣፍሪቃን ቀይሕ ባሕርን ክረአ ንዝጀመረ ወራር ዕስለ ኣንበጣ ንምክልኻል ምድላዋት ክገብራ ውድብ መግቢ ሕርሻ እዩ ኣዘኻኺሩ። እቲ ውድብ ብ17 ሓምለ ኣብ ዝዘርግሖ መግለጺ፣ ኣብ ኢትዮጵያ፣ ሶማል፣ የመንን ስዑዲ ዓረብን ባርኖስ ከም ዝተረኣየ ብምርግጋጽ፣ ናብ ዕስለ ኣንበጣ ዓኺኹ ኣብ ዝራእቲ ከቢድ ዕንወት ከየውረደ ሓበራዊ ስጉምቲ ክውሰድ እዩ ጸዊዑ። ኣብ ቅናት ሳሕለ ሰሃራ ኣብ ዝርከብ ካብ ሞሪታንያ ክሳብ ገማግም ባሕሪ ኤርትራ ኣብ ዘሎ ከባቢታት እውን ዝናብ ኣብ ዝወርደሉ ዘሎ ወቕቲ፣ ዝተጸፍየ እንቋቑሖታት ኣንበጣ ናብ ባርኖስን ዕስለ ኣንበጣን ከይምዕብል ምክትታል ክግበር እቲ ውድብ ተላብዩ ኣሎ። እቲ ውድብ ኣብ መወዳእታ፣ ብፍላይ ልዕሊ 70 ሚእታዊት ካብ ህዝበን ኣብ ሕርሻን መጓሰን ዝናበር ሃገራት ዞባ ቀርኒ ኣፍሪቃ ጀሚሩ ዘሎ ጽቡቕ ናይ ክራማት ወቕቲ ብርኩት እቶት ክሕፈሶ ተስፋ ከም ዘሎ ብምእማት፣ ወራር ዕስለ ኣንበጣ ንምምካት ምስዘን ሃገራት ብዝተወሃሃደ መልክዕ ንምስራሕ ውጥን ከም ዘለዎ ኣረጋጊጹ። ኣብ ዞባ ቀርኒ ኣፍሪቃ ንተኸታታሊ ዓመታት ብዘጋጠመ ደርቂ ልዕሊ 30 ሚልዮን ህዝቢ ተጸባዪ ረድኤት ኮይኑ ምህላዉ እዩ ክግለጽ ጸኒሑ። ኣብዘን ዝሓለፈ ዓመታት ምስ ደርቅን ኲናትን ተደሚሩ ወራር ዕስለ ኣንበጣ እውን ሰፊሕ ናይ ሕርሻ መሬት ምዕናዉ ይዝከር። ብፍላይ ኢትዮጵያ፣ ሶማሌን ኬንያን እተን ቀንዲ በዚ ባህርያዊ ኩነታት ዝተሃስያ ሃገራት እየን። ኣብ ኢትዮጵያ ክልላዊ መንግስቲ ጋምቤላ ካብ ሎሚ 20 ሓምለ 2023 ጀሚሩ ተግባራዊ ዝኸውን ክልላዊ ሰዓታት እቶ እቶ ከም ዝኣወጀ ተገሊጹ። ኣብቲ ክልል ከም ብሓድሽ ዝተወልዐ ጎንጺ ህይወት ሰባት ምብልዑ ስዒቡ እዩ ኣብ ሰዓታት ምሸት ምንቅስቓስ ተኸልኪሉ ዘሎ። በቲ ክልከላ መሰረት ካብ ሰዓት 7 ምሸት ክሳብ ሰዓት 6 ወጋሕታ ምንቅስቓስ ኣይከኣልን እዩ ተባሂሉ። ኣብ ስራሕ ካብ ዝተዋፈሩ ሓይልታት ጸጥታ ወጻኢ ተሽከርከርትን ግለ ሰባትን በቲ ዝተጠቕሰ ሰዓት ከይንቀሳቐሱ መልእኽቲ ተመሓላሊፉ ኣሎ። ካብቲ ኣብ ሰብን ተሽከርከርትን ዝተገብረ ክልከላ ብተወሳኺ፣ ካብ ሓይልታት ጸጥታ ወጻኢ ኣጽዋር ሒዝካ ምንቅስቓስ እውን ተኸልኪሉ ኣሎ። ኣብዚ ሰሙን ኣብቲ ክልል ዘጋጠሙ ጸገማት ጸጥታ ድሕሪ ምግምጋም፣ ካቢነ እቲ ክልል ነቲ ክልከላ ከም ዘንበረ ቤት ጽሕፈት ኮሙኒኬሽን እቲ ክልል ብማሕበራዊ ሚድያ ኣፍሊጡ። ቁጽሪ እቲ ብጎንጺ ዝሞቱን ዝተጎድኡን ሰባት ዘይገለጸ መንግስቲ እቲ ክልል፣ ኣብ ምዝራግ ሰላም ኢድ ዝነበሮም ኣመራርሓ ይኹን ካልኦት ከም ዝሕተቱ ኣብ መግለጺኡ ሓቢሩ ኣሎ። ኣብ ክልል ጋምቤላ ኣብ መጀመርታ እዚ ሰሙን ግጭት ከም ዝተወልዐን ከምኡውን ኣብ ክልተ ከባቢታት ዓሌታዊ መልክዕ ዘለዎም ግጭታት ከም ዝተረኣዩ መራኸቢ ብዙሓን እታ ሃገር ጸብጺበን እየን። ኣብ ርእሰ ከተማ እቲ ክልል ጋምቤላ ትማሊ 19 ሓምለ ትካላት ንግድን ቤት ጽሕፈታትን ተዓጽዮም ከም ዝነበሩ ምንጭታት ሓቢሮም እዮም። ኣብ ወርሒ ግንቦት ኣብ ከተማ ጋምቤላ ብዝተወልዐ ጎንጺ ብውሕዱ ሸውዓተ ሰባት ከም ዝሞቱን ልዕሊ 10 ከም ዝቖሰሉን ዝገልጹ ጸብጻባት ወጺኦም ነይሮም። ኣብ ዝሓለፈ ዓመት እውን ግንባር ናጽነት ህዝቢ ጋምቤላን ሰራዊት ናጽነት ኦሮሞን ብሓባር ኣብ ከተማ ጋምቤላ ብዝኸፈትዎ መጥቃዕቲ ልዕሊ 40 ሰባት ከም ዝተቐትሉ ዝዝከር ኮይኑ፣ እታ ከተማ ስሩዕ ምንቅስቓስ ደው ኣቢላ እያ ነይራ። ምስ ደቡብ ሱዳን ዝዳወብ ክልል ጋምቤላ ካብ ቀረባ ኣዋርሕ ጀሚሩ ተደጋጋሚ መጥቃዕትታት የተኣናግድ ኣሎ። ኣብቲ ክልል ዓሌት መሰረት ዝገበሩ ጎንጽታት መጥቃዕትታትን ዘጋጥሙ ኮይኖም፣ ብተወሳኺ ካብ ደቡብ ሱዳን ሰሊኾም ዝኣተዉ ዕጡቓት እውን መጥቃዕቲ ይፍጽሙ እዮም። ጸብጻብ ውድብ ሕቡራት ሃገራት ከም ዘመልክቶ፣ ልዕሊ 480 ሽሕ ስደተኛታት ደቡብ ሱዳን ኣብቲ ክልል ተዓቒቦም ይርከቡ። ኢንስትራክተር ኮንፌዴሬሽን ኩዕሶ እግሪ ኣፍሪቃ ወይ ካፍ ዝኾነት ሰላም ዘርኣይ፣ ኣሰልጣኒት ሃገራዊት ጋንታ ደቂ ኣንስትዮ ላይቤርያ ኮይና ከም ዝፈረመት ተገሊጹ። ቀንዲ ኣሰልጣኒት ሃገራዊት ጋንታ ኩዕሶ እግሪ ደቂ ኣንስትዮ ኢትዮጵያ ነበር ኢንስትራክተር ሰላም ን3 ዓመት እያ ኣብ ላይቤርያ ዘጽንሓ ውዕል ፈሪማ ዘላ። ኣሰልጣኒት ሰላም ነዚ ዕድል ብኸመይ ከም ዝረኸበቶ ክትገልጽ እንከላ፣ ነታ ጋንታ ክተሰልጥን ድልየት እንተለዋ ዝሓትት መልእኽቲ ካብ ምክትል ፕሬዚደንት ፌዴሬሽን ኩዕሶ እግሪ ላይቤርያ ከም ዝበጽሓ እያ ገሊጻ። ኣብ መጀመርታ ኣይኣመንኩን ነይረ፣ ኣቓልቦ እውን ኣይሃብክዎን ነይረ ክትብል እንከላ፣ ጸኒሓ ግን ድልየት ከም ዘለዋ ምስ ገለጸት፣ ድሕሪ ነዊሕ ቃለ መሕተት ኣሰልጣኒት ሃገራዊት ጋንታ ደቂ ኣንስትዮ ላይቤርያ ኮይና ከም ዝተመረጸት ገሊጻ። ንሃገራዊት ጋንታ ደቂ ኣንስትዮ ላይቤርያ ንምስልጣን ምስ ካልኦት ካብ ሓሙሽተ ሃገራት ዝተመረጻ ኣሰልጠንቲ እያ ተወዳዲራ። በቲ ዝረኸበቶ ዕድል ድማ ክብ ዝበለ ሓጎስ ከም ዝተሰምዓ ገሊጻ ኣላ። ምስ ፌደሬሽን ኩዕሶ እግሪ ላይቤርያ ምዝርራብ ካብ እትጅምር ኣርባዕተ ኣዋርሕ ከም ዝገበረት ዘዘኻኸረት ሰላም፣ እዚ ዕድል ምስ ተዋህባ እንታይ ከም ዝስምዓ ምስ ተሓተት ዝሃበቶ መልሲ፣ ንሕልመይ ገደብ ገይረሉ ኣይፈልጥን እየ፣ ኣብቲ ግዜ እቲ ግን ሕልመይ ዝቐርብ ዘሎ ኮይኑ ተሰሚዕኒ፣ ናይ ብሓቂ ደስ ኢልኒ፣ ማዕረ ማዕሪኡ ድማ እቲ ሓላፍነት ተሰሚዕኒ ኢላ። ንሳ ወሲኻ ከም ጓል ኣንስተይቲ ነቲ ዕድል ምርካብ ንባዕሉ ዓቢ ምልዕዓል ዝፈጥር እዩ ኢለ ሓስብ ክትብል እውን ተዛሪባ። ሰላም ምስ ሃገራዊት ጋንታ ላይቤርያ ካብ እትፈራረም ሰለስተ ሰሙን ኣቑጺራ ዘላ ኮይና፣ ኣብ ዝቕጽሉ ሒደት መዓልታት ድማ ስርሓ ብወግዒ ክትጅምር ናብ ላይቤርያ ከተምርሕ እያ። ኢትዮጵያውያን ደቂ ተባዕትዮ ቅድሚ ሕጂ ንሃገራዊት ጋንታ ካልኦት ሃገራት ኣብ ምስልጣን ተመክሮ ዝጸንሖም ኮይኑ፣ ብደቂ ኣንስትዮ ግን እዛ ሕጂ ኣሰልጣኒት ሃገራዊት ጋንታ ደቂ ኣንስትዮ ላይቤርያ ኮይና ዘላ ሰላም ዘርኣይ ቀዳመይቲ ኮይና ትርከብ። ኢትዮጵያ ናይ 3 ዓመት ናይ ቆጠባ ጽገና ንምክያድ ናይ 12 ቢልዮን ዶላር ልቓሕ ምወላን ሓቲታ። መንግስቲ ኢትዮጵያ መዲበዮ ኣለኹ ንዝበሎ ናይ ቆጠባ ጽገና ንምክያድ ናይ 12 ቢልዮን ዶላር ልቓሕ ምወላን ከም ዝሓተተ ኣማኻሪ ቆጠባዊ ጉዳያት ቀዳማይ ሚኒስተር ኢትዮጵያ ተኽለ ወልደ ኣጥናፉ ምስ ዘ ሪፖርተር ትበሃል ናይ ኢትዮጵያ ማዕከን ኣብ ዘካየዶ ቃለ መሕተት ገሊጹ። ኢትዮጵያ ብሰንኪ እቲ ን2 ዓመታት ዝተኻየደ ኲናት ትግራይ ምስ ኣሜሪካን ሃገራት ምዕራብን ዛሕቲሉ ዝጸንሐ ዝምድናኣ ኣብ ዝመሓየሸሉ ዘሎ እዋን እያ ነቲ ምወላ ትሓትት ዘላ። መብዛሕትኡ ክፋል ናይቲ ምወላ ካብ ባንኪ ዓለም ክትረኽቦ ተስፋ ከም ዘሎ መግለጺ እቲ ኣማኻሪ የእንፍት። ባይቶ ወከልቲ ህዝቢ ኣሜሪካ ኣብ ልዕሊ ኢትዮጵያ ንዝተነብረ ናይ ቆጠባን ንግድን እገዳታት ኣብ መወዳእታ ወርሒ ሓምለ ከልዕሎ እዩ ዝብል ተስፋ ከም ዘሎ ዝገለጸ እቲ ኣማኻሪ፣ ኢትዮጵያ ንእትሓቶ ምወላ ጸገም ከጋጥም እዩ ዝብል ስግኣት ከም ዘየለ ኣሚቱ። ኣስታት 30 ቢልዮን ዶላር ዝግመት ውህሉል ናይ ወጻኢ ዕዳ ዘለዋ ኢትዮጵያ፣ ገለ ክፋሉ ክስረዘላ እውን ክትሓትት ጸኒሓ እያ። ኢትዮጵያ ዝበዝሐ ክፋል እቲ ናይ ወጻኢ ዕዳኣ ካብ ቻይና ዝተለቅሓቶ ምዃኑ ጸብጻባት እታ ሃገር የመልክቱ። ኣብዚ ዝሓለፉ 2 ዓመታት ብሰንኪ ኲናት ብኸቢድ ዝተሃስየ ቆጠባ ኢትዮጵያ ብዘይ ናይ ወጻኢ ፋይናንሳዊ ሓገዝ ወይ ምወላ ክሓዊ ከም ዘይክእል ተንተንቲ ቆጠባ ይሰማምዑ። ዝቕባበ ባጤራ ኢትዮጵያ 40 ሚእታዊት ተገምጊሙ ከም ዘሎ ዝገልጹ ተንተንቲ፣ መንግስቲ ንናይ ወጻኢ ንግዲ ጥራይ ዘይኮነ ኣብ ውሽጢ ሃገር እውን እኹል ባጀት ንምንቅስቓስ ተጸጊሙ፣ ኣብ ሓያሎ ክልላት ሰራሕተኛታት መንግስቲ ደሞዞም ብስሩዕ ዘይክፈለሉ ኩነታት ተኸሲቱ ምህላው የረድኡ። ኣብ ኡጋንዳ ክፍሊ ቁጽጽር ዜግነትን ኢሚግሬሽንን ምስ ትካላት ስለያ እታ ሃገር ብምትሕብባር ኣብ መዕርፎ ነፈርቲ ኢንቴቤ ከምኡ ድማ ዶብ ቡስያን ኣብ ክልተ ዝተፈላለየ ስርሒታት 25 ኤርትራውያንን ኢትዮጵያውያንን ዜጋታት ከም ዝሓዘ ተገሊጹ። ኣብ ሚኒስትሪ ውሽጣዊ ጉዳያት ኡጋንዳ ምክትል ሃገራዊ ኣተሓባባሪ ዲሬክ ኬጋኒ ኣብ ቡስያ ቦሮስ ዝበሃል ዶብ ሸሞንተ ኤርትራውያን ብዘይ ወግዓዊ ናይ መገሻ ሰነድ ናብ ኡጋንዳ ክኣትዉ ኣብ ዝፈተነሉ እዋን ከም ዝተታሕዙ ክገልጽ እንከሎ፣ ካብኦም ሓሙሽተ ደቂ ተባዕትዮ፣ ሰለስተ ድማ ደቂ ኣንስትዮ እየን ኢሉ። እዞም ዶብ ክሰግሩ ዝተታሕዙ ኤርትራውያን ብወገን ኡጋንዳ ሓደ ናብ ካምፓላ ዘብጽሖም መኪና ሒዙ ዝጽበዮም ዝነበረ ውልቀ ሰብ ከም ዝነበረ ክገልጽ እንከሎ፣ እቲ መራሒ መኪና ግና ኣባላት ፖሊስ ነቶም ኤርትራውያን ከም ዝሓዝዎም ምስ ፈለጠ ካብቲ ከባቢ ከም ዝሃደመ እዩ ተገሊጹ። ብኻልእ ወገን ድማ ክፍሊ ቁጽጽር ዜግነትን ኢሚግሬሽንን ምስ ትካላት ስለያ እታ ሃገር ብምትሕብባር ኣብ መዕርፎ ነፈርቲ ኢንቴቤ ናብ በይሩት ሊባኖስ ኣምሪሖም ዝነበሩ 17 ኢትዮጵያውያን ከም ዝሓዘ ተገሊጹ ኣሎ። እቶም ኢትዮጵያውያን ዝተታሕዙ ከኣ ናብ ኡጋንዳ ዝኣተውሉ መዝገብ ስለ ዘይነበረ ብሰብ መዚ እቲ መዕርፎ ነፈርቲ ኣብ ልዕሊኦም ጥርጣረ ድሕሪ ምሕዳር እዩ። ኣብዚ እዋን ብዙሓት ኤርትራውያንን ኢትዮጵያውያንን ዜጋታት ንኡጋንዳ ከም መሰጋገሪ ንምጥቃም ብብዝሒ ናብታ ሃገር ከምርሑ ዝረኣዩ ዘለዉ ኮይኖም፣ ምስዚ ሕጂ ኣጋጢሙ ዘሎ ምትሓዝ 25 ኤርትራውያንን ኢትዮጵያውያንን ዜጋታት ከኣ ወሃቢ ቃል ሚኒስትሪ ውሽጣዊ ጉዳያት ሳይሞን ፒተር ነቲ ቅድሚ ገለ ሰሙናት ዘጋጠመ ሓደ ኤርትራዊ ዜጋ ልዕሊ 80 ፓስፖርት ሒዙ ኣብ ትሕቲ ቀይዲ ዝኣተወሉ ፍጻመ ዘኪሩ እዩ ነቲ ኩነታት ከብርህ ዝተራእየ። ክሳብ ሕጂ ሚኒስትሪ ውሽጣዊ ጉዳያት ኡጋንዳ እቲ 80 ፓስፖርታት ናይ መን ምዃኑ ኣይፈለጠን ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።